ንዓስኪ ዴቭ፣ ዴቭ፣ ና። ዴቭ። ዴቭ ማለት እዩ። እዘን ጠያይቲ በብሓደ ሕብረን እና ተግባረን ስርሐን ማለት እዩ። ሓደ ሓደ ነገር። እዚ ቀረበ። ኖርማል። እዚኣ ኦፈዘ ትበሃል። ኦፈዘ ደግሞ ብረሰስ። ኦፈዘ ማለት እዚኣ ማለት እዩ። ኦፈዘ ትበሃል። ኦፈዘ ከፍተኛ ፈንጂ ተፈነጣጣሪ ኣቀጣጣይ ኣብሪ ጥይት ይበሃል። እዚ ደግሞ ብረት ሰርሳሪ ኣብሪ ጥይት እና ሓደ ኣለዎ፣ ኦፈዘተ ዝበሃል። ኦፈዘተ የለን ሕዚ። ኦፈዘተ ከሎ ከሎ ሰለስተ ብክልተ ደን ገረን ኣለና። ኣብዚኣን ትርእዮ ኣለኹም። ሰለስተ ዓይነት ሕብረን ማለት እዩ። እዚአን 50ን ዙ ማለት ንፀላኢ ሓደ ሳሪቃ ሙሉእ ዝድምስስ፣ 25 ደቂቃ ሙሉእ ዝድምስስ ዙ ማለት እዩ። እርግጠኛ በዚ ንኾርዕ ኢና፣ ሕዚ እውን እናኾርዓና ኢና መፂና። ናዚ እዚኣ ትበሃል። እና ምስ ብፆትና ድማ ኣብዚ በፂሕና ኣለና። ሕዚ እውን ይምፃእ ኣይምፃእ ፀላኢ ዘየገድስ ደው ኣይነብለን። እና እዚአን ዝመስል ጥያቄ። ናይታ ዙ ናይና መኽላዓል እኒኦ። ጋው ከለዎ። ኣብሽር። ሓሌ፣ ሓሌኻ እዘን ትመልአን ኣለኻ ሓደ ብሓደ ትነግረኒ ትኽእል? ናይ ድሽካ ወላ። እዚ ናይ ድሽካ እዩ። እዚ ሓደ ናይ ብልጽግና ወታደር እዩ። ዝተማረኸ ለምቆነ፣ እዚ ዝሰሙን እዚ ዝተማረኸ ድሽካ እዩ። እዛ እዚኣ ትበላሽ ተላ ሊዘር እዩ። እዚ ድሽካ እዚ ትሪእዎ ዘለኹም። ይደቂ ኣብይ ምስ ሕምድራሮም። እዚኣ ናይ ሻሂ ቁርሲ፣ እዚኣ ከዓ ምሳሕ ንጋብዞም ኣለና። እዚኣ ማሽን ትርኢ ኣለኻ። ኣታ፣ ኣታ፣ ኣታ። ተስፍሽኻ ስለ መሳርያ ካልትበል ነገር ታሊካ? ሕያ ኣነ ኣብ ልዕሊ መሳርያ ዘለኹ ኣየር ንኸይትወፅእ ስናን ጥራይ ትወርድ ኢኻ ናብ መሬታ ማለት እዩ። ዓይኑ ዓይኑ። ትክክል፣ ትክክል። ኣቡነ ወረዳ ማርያም።